ዋትሳፕ ይቕየር ኣሎ። ሰላም ተኸታተልቲ ሃብተኣብ ቴክ ኣካዳሚ፣ ሎማዓንቲ ብዛዕባ እዚ ሓድሽ ዋትሳፕ ዘውፅኦ ዘሎ ፊቸር ክንዛረብ ኢና። እዚ ፊቸር እዚ ድማ ግድነት ንኹላህና ክጸልወና እዩ። ዋትሳፕ ከምዚ ቅድሚ ሕጂ ንፈልጦ ነበርና፣ ዝኾነ ሰብ ክንዛረብ ወይ እውን ክንረክብ እንተደሊና ቁፅሪ ቴሌፎንና ንህብ ነርና። ሕጂ ቁፅሪ ቴሌፎን ገዲፍና ብዩዘርኔም ክንራኸብ ንኽእል ኢና። ዩዘርኔም ጥራሕ ብምሃብ ዝኾነ ሰብ ኣብ ዋትሳፕ ክረኽበና ይኽእል እዩ። ስለዚ ኣብ ናይ ሎማዓንቲ ቪድዮ እዚ ዩዘርኔም ልክዕ ከመይ ጌርና ነውፅኦ፣ ከመይ ይሰርሕ፣ እንታይ ጥቕምታትን እንታይ ጉድኣትን ኣለዎ ክንርኢ ኢና። ኣብ መወዳእታ ድማ ክንጥንቀቐሎም ዘለና ነገራት ክንርኢ ኢና። ምስ ከምዚ ዓይነት ዓቢ ለውጢ ወይ ምስ ከምዚ ዓይነት ሓድሽ ፊቸር ድመፁ ክንጥንቀቐሎም ዘለና ነገራት ኣለዉ። ስለዚ ክሳብ መወዳእታ እዛ ቪድዮ ተኸታተልዋ። ዝኾነ ሕቶታት ተለኩም ከም ኩሉ ሻዕ ኣብ ኮመንት ግደፉልና፣ ኣብ ቲክቶክ ይኹን ኣብዚ ክንምልሶ ኢና። እቲ ለውጢ እንታይ እዩ? ሶ ቅድሚ ሕጂ ከም ዝኩላና ንፈልጦ ንድኾነ ሰብ ክትረኽቦ ተደሊኻ ብዋትሳፕ ቁፅሪ ቴሌፎንካ ትህቦ። እቲ ናይ ውልቂ ቁፅሪ ቴሌፎንና ሂብና ኢና ንዘራረብ ነርና። ሕጂ ግን ቁፅሪ ቴሌፎን ገዲፍና ዩዘርኔም ጥራሕ ንህብ ንኽእል ኢና። ከምዛ ኣብዚኣ ትሪእዋ ኣለኹም ኣት ኢላ ዝኾነ ዩዘርኔም ሽምና ድዩ ካልእ ክንገብር ንኽእል ኢና። እዚ ዩዘርኔም እዚ ተሂብናዮ ሓደ ሰብ ድማ ኣብ ዋትሳፕ ሰርች ገይሩ ክረኽበና ሜሴጅ ክሰደልና ንኽእል እዩ። እዚኣ ግን ሓንቲ ክተጋግየና ዘይብላ ነገር እንታይ ኣላ? ቁፅሪ ቴሌፎን ተርፍ ማለት ኣይኮነን። እቲ ቁፅሪ ቴሌፎንና ስቲል ኣብ ቦትኡ እዩ ዘሎ። ዋትሳፕ ከነውፅእ፣ ዋትሳፕ ቬሪፋይ ክንገብር ወይ እውን ወፂና ኣለና ከም ብሓድሽ ሎጊን ክንገብር ተደሊና ቁፅሪ ቴሌፎንና ስቲል ከድልየና እዩ። እንታይ ደኣ ማለት እዩ? እቲ ቁፅሪ ቴሌፎንና ይሕባእ። ሰብ እንታይ ድርኢ? ዩዘርኔምና ርኢ። እቲ ቁፅሪ ቴሌፎንና ኣይሪኦን እዩ። And ምስቶም ኦልሬዲ ቁፅሪ ቴሌፎንና ዘለዎም ኮንታክትስ ድማ ዝመፅእ ለውጢ የለን። እዞም ሰባት እዚኦም ኦልሬዲ ቁፅሪ ቴሌፎንና ስለ ዘለዎም እቲ ዩዘርኔምን ቴሌፎንናን ክርእይዎ ይኽእሉ እዮም። በተረፈ ግን ሓድሽ ሰብ ዩዘርኔም ጥራሕ እንተሂብናዮ እቲ ናትና ዩዘርኔም ጥራሕ ይድርኢ፣ እቲ ቁፅሪ ቴሌፎንና ኣይሪኦን እዩ። እዚ ድማ ዝተፈላለየ ምኽንያት ኣለዎ። ፅንሕ ኢልና ክንዛረበሉ ኢና። እቲ ዓብየ ምኽንያት ግን ውልቃውነት ወይ ፕራይቨሲ ናህና ንምሕላው እዩ። እዚ ክብል ከለኹ ኣብ ዝተፈላለየ ግሩፕስ ኩላህና ንኣቱ ኢና። ንድኾነ ሰብ ወላ ንሓደ ናድኳን ንብረት ክትገዝእ እንተደሊኻ ቴሌፎንካ ትህቦ ትኽእል ኢኻ፣ ነቲ ዋትሳፕ ንኽረኽበካ ጥራሕ። እዚ ድማ እቲ ምስ ውልቃዊ ህይወትና እተኣሳሰረ፣ ምስ ስራሕና እተኣሳሰረ፣ ምስ ባንክ ኣካውንትና እተኣሳሰረ ቁፅሪ ቴሌፎን ንድኾነ ሰብ ንዕድሎ ንውዕል ኣለና ማለት እዩ። እዚ ዩዘርኔም ከዓ ነዚኣ ፀገም እዚኣ ንምፍታሕ ተባሂሉ እዩ መፅዩ። ሕጂ ዲቴይልስ ብዛዕባ እዚ ፅንሕ ኢልና ክንዛረብ ኢና። ኣብ መወዳእታ ድማ ከምዚ ቀዲመ ጠቂሰዮ ዝፀናሕኩ ምስ ዝድመፅእ ፀገማት ወይ ምስ ዝድመፅእ ናይ ሪስክ ክንጥንቀቐሉ ዘለና ነገራት ክንዛረብ ኢና። ንሕጂ ግን ዋትሳፕ ኣብ ምንታይ ደረጃ ወይ ኣብ ምንታይ ስቴጅ በፂሖም ኣለዉ፣ ነቲ ቁፅሪ ቴሌፎን ብዩዘርኔም ንምትካእ ንርአ። ሕጂ እዚ ለውጢ እዚ ብሓንሳእ ዝግበር ለውጢ ዘይኮነ፣ በዋርሕ ቀስ ብቐስ እናበለ ሮል ኣውት ዝገብሮ ወይ እውን ዘውፅኦ ዘለዉ ፊቸር እዩ። እዚ ፊቸር እዚ ድማ ኣብ ናይ ገሌና ዋትሳፕ መፂኡ ክህሉ ይኽእል እዩ፣ ኣብ ናይ ገሌና እውን ዘይመፅእ ክኸውን ይኽእል እዩ። ስለዚ ነዚ ቸክ ክንገብሮ እታ ሞባይል ኣፕዴት ጌርና ልክዕ ስቴፕ ባይ ስቴፕ ፅንሕ ኢልና ንሪኦ ኢና። ሓደ ካብቲ ናይዚ ዩዘርኔም ገና ከሎ ተዛረበና ኣሎ ግን እንታይ እዩ? ዩዘርኔም ግድን ዩኒክ ወይ እውን ፍሉይ ክኸውን ዘለዎ። ናይዚ ኩሉ ሚልዮናት ዋትሳፕ ተጠቃሚ ዩዘርኔም በበይኑ ክኸውን ኣለዎ። ንኣብነት ሓደ ሰብ ጆን እንተኾይኑ ሽሙ፣ ብጣዕሚ ብዙሓት ጆን ሽሞም ሰባት ኣለዉ። እታ ናቱ ዩዘርኔም ግድን ፍልይቲ ክትከውን ኣለዋ። ስለዚ እቲ ዩዘርኔም ሪዘርቭ ምግባር ዋትሳፕ ኦልሬዲ ጀሚሩ ኣሎ። ስለዚ እቲ ዩዘርኔም ከይተታሕዘ ከሎ ናህና ዩዘርኔም ሪዘርቭ ክንገብሮ ኣለና፣ ቅድሚ ዋትሳፕ ካብ ቁፅሪ ቴሌፎን ናብ ዩዘርኔም 100 ካብ 100 ምቕያሩ። ኦኬ፣ ስለዚ ከመይ ጌርና ዩዘርኔም ናህና ሪዘርቭ ንገብር? ቀዳማይ ንገብሮ ነገር ኣብ ዋትሳፕ ኣብ ፕሌይ ስቶር፣ ኣብ ኣንድሮይድ ተለና፣ ኣብ ዝኾነ ዓይነት ሳምሶንግ ማለት እዩ፣ ኣብ ኣይፎን ተለና ድማ ኣብ ኣፕ ስቶር ከይድና ኣፕዴት ክንገብሮ ኣለና። ኦኬ፣ እዚኣ ድማ ስቴፕ ባይ ስቴፕ ኣፕዴት ጌርና ከመይ ጌርና ዩዘርኔም ሪዘርቭ ንገብር ንርአ። ስለዚ ከምዚ ጠቂሰዮ ዝፀናሕኩ ኣብ ኣፕ ስቶር ኣቲና ወይ ኣብቲ ፕሌይ ስቶር ዋትሳፕ ኢልና ሰርች ንገብር እሞ ዋትስኣፕ ሰርች ድሕሪ ምግባርና እታ ዋትሳፕ ክትመፀና እያ። ኣነ ኦልሬዲ ኣፕዴት ስለ ዝገበርኳ ኦፕን ጥራሕ ትብለና ኣላ። ንዓኹም ግን ኣፕዴት ትብል ትመፀኩም እያ። ኣፕዴት ንገብራ ማለት እዩ። ኣፕዴት ምስ ገበርናያ ዋትሳፕ ከም ቀደምና ንኸፍታ እሞ ኣብታ ሴቲንግስ ኢና ክንኣቱ። ሕጂ እውን ኣብ ኣይፎን ስለ ዘለኹ ብታሕቲ የማን ኩርናዕ ሴቲንግስ ትብል ክኣቱ እየ ኣነ። ነቶም ኣብ ኣንድሮይድ ወይ ድማ ኣብ ዝኾነ ዓይነት ሳምሶንግ ቴሌፎን ዘለኹም ብላዕሊ የማን ኩርናዕ ሰለስተ ነጥቢ ትርእዩ ኢኹም። ኣብኡ ኣቲኹም ሴቲንግስ ትኣትዉ። ሴቲንግስ ድሕሪ ምእታውና ኣካውንት ትብል ኣላ። ኣብዛ ኣካውንት ትብል ምስ ኣተና ሓዳሽ ቅድሚ ሕጂ ዘይነበረት ዩዘርኔም ትብል ትመፀና እያ። ዩዘርኔም ኣብዚኣ ድሕሪ ምእታውና ክልተ ምርጫ ትበና እያ። ሓድሽ ዩዘርኔም ክሪኤት ክንገብር፣ ካልኣይ ድማ እቲ ናይ ኢንስታግራም ድዩ ናይ ፌስቡክ ዩዘርኔምና ክንጥቀመሉ። ሕጂ እዚ ናይ ፌስቡክ ድዩ ኢንስታግራም ዩዘርኔም ተተጠቂምና፣ ሓደ ሰብ ኣብ ኢንስታግራም ፈልጠና ተኮይኑ እንታይ ዩዘርኔም ተጠቂሙ ኣብ ዋትሳፕ ሰርች ጌርና እውን ክረኽበና ይኽእል እዩ። ስለዚ ከምዚ እንተደሊኹም እቲ ናይ ኢንስታግራም ዩዘርኔምኩምን እቲ ናይ ዋትሳፕ ዩዘርኔምኩምን በበይኑ ክኸውን ኣለዎ። ናይ መወዳእታ ንዛረበላ ነገር ብዛዕባ ናይ ዩዘርኔም ሪዘርቬሽን ከዓ እንታይ እያ? እታ ንስኻ ትመርፃ ዩዘርኔም ኣብ ዋትሳፕ ጥራሕ ደይኮነት ነፃ ትኮን ዘለዋ፣ ኣብ ዋትሳፕ፣ ፌስቡክ ይኹን ኢንስታግራም ኣብ ኩሉ ደይተታሕዘት ዩዘርኔም ትኮን ኣለዋ። ስለዚ ኣዝዩ ብዙሕ ካብቲ ኖርማል ኣስማት ክንጥቀመሉ ንኽእል ዩዘርኔምስ ኦልሬዲ ተታሒዙ እዩ ዘሎ። ስለዚ ፍልይ ዝበለ ዩዘርኔም ክንጥቀም ኣለና። ከምዚ ቀዲመ ጠቐስክዎ ከዓ ልክዕ ከምቲ ናይ ኢንስታግራምና ክንገብሮ ንኽእል ኢና። ግን ከምኡ እንተጌርናዮ ኣብ ኢንስታግራም ዝረኽበና ሰብ ወይ ኣብ ፌስቡክ ዝረኽበና ሰብ ሰርች ገይሩ እታ ናይ ኢንስታግራም ዩዘርኔም ናህና ኣብ ዋትሳፕ እውን ክረኽበና ይኽእል። ስለዚ ከምዚ ደይንደሊ ፍልይ ዝበለ ዩዘርኔም ንምረፅ። ሶ ናብዛ ዩዘርኔም ክምለስ፣ ዩዘርኔም ፍልይ ዝበለ ሕግታት ኣለዎ። እዚ ከዓ እቲ ካራክተርስ ወይ ድማ ፊደላት ኣብታ ዩዘርኔም ዘሎ ካብ 3 ክሳብ 35 ክኸውን ይኽእል። ኩሉ ሎወር ኬስ ወይ ድማ ካፒታል ሌተር ዘይብሉ ኩሉ ስሞል ሌተር እዩ። ዶት ይፍቀድ እዩ፣ ኣንደርስኮር ይፍቀድ እዩ፣ ኤንድ ቁፅርታት ድማ ይፍቀድ እዩ። ካብዚ ወፃኢ ግን ዝኾነ ካልእ ዓይነት ዩዘርኔም ክንጥቀም ኣይንኽእል ኢና። ስለዚ ዩዘርኔም ክሪኤት ክንገብር ከለና መጀመርታ ዝፈተናዮ ብዙሕ ተታሒዙ ክትብለና ክንፅበየ ኢና። ሶ እታ ደለኹማ ዩዘርኔም ከይተታሕዘት ከላ ተቐዳዲምኩም ሪዘርቭ ግበሩዋ። ሪዘርቭ ክንገብራ ድማ ከምዛ ኣትያ ዝፀናሕኩ ኣካውንት ምስ ኣተኹ ክሪኤት ዩዘርኔም ክብላ ክእል ወይ እውን ዩዝ እታ እታ ናይ ኢንስታግራም ክብላ ክእል። ክሪኤት ዩዘርኔም እንተኢለያ ዩዘርኔም ኣብዚ ክትሓተኒ እያ። እታ ደለኹዋ ዩዘርኔም ክፅሕፈላ እየ፣ ሴቭ ክብላ እየ። እዚ ግን ከምዚ ቀዲመ ዝጠቐስኩ ተታሒዙ ተፀኒሑ እናቐየርና እናቐየርና እታ ደለናዮ ዩዘርኔም ሪዘርቭ ክንገብራ ንኽእል ኢና። ስለዚ ናብታ መወዳእታ ኣካል ናይዛ ቪድዮ ክንመፅእ ኢና። እቲ ለውጢ እንታይ እዩ? ብኸመይ ክቕየር እዩ? ዩዘርኔም ከመይ ጌርና ሪዘርቭ ንገብር ጌና ከሎ ማለት እዩ ርኢና ኣለና። ዩዘርኔም ኪ ዝበሃል ጎኒ ጎኒ እዚ ዩዘርኔም ክመፅእ እዩ። እዚ ከዓ ኣዝዩ ጠቓሚ ክኸውን ይኽእል እዩ። እዚ ዩዘርኔም ኪ ንብሎ ዘለና እንታይ እዩ? ጎኒ ጎኒ እታ ዩዘርኔም ክሪኤት ምስ ገበርና ሓንቲ ኪ ወይ ፒን ክንገብር ንኽእል ኢና። ሓንቲ ናይ ኣርባዕተ ቁፅሪ ወይ ኣርባዕተ ዲጂት ፒን ንገብር። ዝኾነ ሰብ ዩዘርኔምና ስለ ዘለዎ ጥራሕ መልእኽቲ ከም ዘይሰደልና ክንገብር ምስ እንደሊ ማለት እዩ። እዛ ፒን ግድነት ኣይኮነትን፣ ምርጫዊት እያ። ተደልና ንውልዓ፣ ተደልና ንጥፋኣ ማለት እዩ። ወሊዕናያ ተለና ግን ዩዘርኔምና ስለ ዘለዎ ዝኾነ ሰብ መልእኽቲ ክሰደልና ኣይክእልን እዩ። እታ ፒን ክትህልዎ ኣለዋ። ዝኾነ እታ ፒን ናህና ዘይብሉ ሰብ መልእኽቲ ክሰደልና ምስ ዝፍትን ከም ሪኩዌስት ኮይኑ ይመፅእ። ልክዕ ከም ናይ ኢንስታግራም ይኹን ከም ናይ ቲክቶክ ማለት እዩ። ዳይሬክት ሜሴጅ ክሰደልና ኣይክእልን እዩ። ስለዚ እዛ ፒን ድሕር ወሊዕናያ ኣለና፣ እታ ፒን ድሕር ኣዳሊናያ፣ ዝኾነ ሰብ ዳይሬክት መልእኽቲ ክሰደልና ምስ እንደሊ ዩዘርኔም ናህና ንህቦ፣ እታ ፒን ድማ ንህቦ። እዚአን ክልተ ተለዎ ሰብ ዳይሬክትሊ ሜሴጅ ክገብረልና ይኽእል። እዚአን ክልተ ተደይብሉ ግን ብዩዘርኔምና ጥራሕ፣ እቲ ዩዘርኔም ናህና ሓደ ዓይነት ምስ ኢንስታግራም ተጠቂምና፣ ንኣብነት እታ ናይ ኢንስታግራም ዩዘርኔም ተጠቂሙ ሰርች ተገይርዋ ኣብ ዋትሳፕ እንድሕር ረኺብና፣ ሜሴጅ ክሰደልና ተፈቲኑ ዳይሬክት ክሰደልና ኣይክእል እዩ። ንዓና ክመፀና እዩ ከም ሪኩዌስት ኮይኑ፣ ግን ዳይሬክት ሜሴጅ ክሰደልና ኣይክእል። ስለዚ እታ ፒን ኣዝያ ኣገዳሲት ክትከውን ትኽእል እያ። ብፍላይ ነቶም ቢዝነስን ካልእን ራን ዘይገብሩ ሰባት፣ ፕራይቨሲ ክሕልዉ ዝደልዩ፣ ዝኾነ ሰብ መልእኽቲ ክሰደሎም ዘይደልዩ ሰባት እዚኣ ጠቓሚት ክትከውን ትኽእል እያ። ስለዚ እታ ዩዘርኔም ሴት ምስ ገበርና ፒን ድማ ሴት ብምግባር ዝኾነ ሰብ ሜሴጅ ከም ዘይሰደልና ክንገብር ንኽእል ኢና። ኣገን እታ ፒን ምርጫዊት እያ፣ ተደልና ንውልዓ፣ ተደልና ነጥፍኣ። ሕጂ ክንጥንቀቐሎም ዘለና ነገራት እውን ክንርኢ ኢና። እዞም ክንጥንቀቐሎም ዘለና ነገራት ክብል ከለኹ ምስ ከምዚ ዓይነት ዓቢ ለውጢ፣ ብፍላይ ክንድዚ ብዝሒ ሰብ ዝጥቀመሉ ዋትሳፕ ዝተፈላለየ ናይ ስካም ዕድላት ክመጽእ እዩ። እዚ ድማ ሓድሽ ስለ ዘሎ፣ ጌና ድማ ሮል ኣውት ስለ ዝገብር፣ ዝርጋሕ ስለ ዘሎ፣ እዛ ሪዘርቭ ምግባር ዩዘርኔም ብፍላይ ሰብ ዝተፈላለያ ትካላት ፍልይ ዝበለ ሽም ክንሕዝ ምስ እንደሊ ነዚ ክንሕዝ ክንፍትን ኢና። ሪዘርቭ ዩዘርኔም ኢልና ማለት እዩ። ከምዚ ዓይነት ሊንክ ይኹን ዌብሳይት ይኹን ተመጺና ግን ኣዚና ክንጥንቀቕ ኣለና። ሽም ሪዘርቭ ግበር፣ ናይ ዋትሳፕ ዩዘርኔም ሪዘርቭ ግበር፣ ከምዚ ከይተታሕዘ ከሎ ገድብል ዝተፈላለየ ናይ ዋትሳፕ ይኹን መልእኽትታት፣ ሊንክታት ወይ እውን ዝኾነ ዌብሳይት ተመጺና ብፍጹም ክንጥውቖ የብልና። ስለዚ እዚኣ ቀዳመይቲ ንጥንቀቐላ ነገር እያ። ካልኣይቲ ንጥንቀቐላ ነገር ከዓ watch out for impersonators። እዚ ክብል ከለኹ እንታይ ማለት እየ? ቅድሚ ሕጂ ቁጽሪ ቴሌፎን ስለ ንጥቀም ነበርና፣ ዝኾነ ትካል ይኹን ዝኾነ ሰብ ልክዕ በታ ቴሌፎን ኢና ንረኽቦ ነርና። ሕጂ ግን ዩዘርኔም ኢና ንጥቀም። ዩዘርኔም ክንጥቀም ከለና ነቲ ንሕና ንዛረቦ ኣለና ኢልና ንሓስቦ ትካል፣ ንኣብነት ሓደ ቢዝነስ ንውሰድ፣ ሽም ናይታ ቢዝነስ ሓንቲ ፊደል ወይ ሓንቲ ቃል ወይ ካብታ ዩዘርኔም ቁሩብ ነገራት ብምቕያር ዝተፈላለዩ ሰባት ነቲ ቢዝነስ መሲሎም ኣፕሮች ክገብሩና ወይ እውን ዝተፈላለየ መልእኽቲ ክሰዱልና ይኽእሉ እዮም። እዚ ከዓ ክንጥንቀቐሉ ዘለና ነገር እዩ። እዚኣ ድማ ሓንቲ ብዙሓት ሰባት ዘዛረበት ከዓ እቲ ናይ ጉዳይ ፕራይቨሲ እዩ። ፕራይቨሲ ክንብል ከለና ብፍላይ ኣብ ኢንስታግራም፣ ፌስቡክን ዋትሳፕን ተመሳሳሊ ወይ ሓደ ዓይነት ዩዘርኔም ትጥቀም ተለኻ ልክዕ እቲ ናይ ኢንስታግራም ዩዘርኔም ኣብ ዋትሳፕ ሰርች ገይሩ ዝኾነ ሰብ ክረኽበካ ይኽእል እዩ፣ ኣብ ዋትሳፕ ማለት እዩ። ስለዚ እዚ ከዓ ሓደ ካልእ ናይ ፕራይቨሲ ሕቶ ኮይኑ ኣሎ። ኩሉ ብዛዕባ እዛ ዩዘርኔም ተዛሪብና ወዲእና ኣለና። ስለምንታይ ይገብርዎ ኣለዉ ትብል ሕቶ ከዓ ቀድም ኣቢልና ተዛሪብናላ ጸኒሕና። እቲ ቀንዲ ምኽንያት እንታይ እዩ? ፕራይቨሲ እዩ። ምኽንያቱ ቁጽሪ ቴሌፎንና ምስ ዝተፈላለየ ኣካል ናይ ውልቃዊ ህይወትና ዝተተሓሓዘ እዩ። እዚ ድማ ዝኾነ ሰብ ክርእዮ ኣይንደልን ኢና። እዚ ዩዘርኔም ብምጥቃም ግን ዝኾነ ሰብ ክርእዮ ኣይክእልን እዩ። ኣብ ዝኾነ ናይ ኮሚኒቲ ግሩፕስ ይኹን ኣብ ናይ ዋትሳፕ ማለት እዩ፣ ኣብ ናይ ትምህርቲ ግሩፕስ ይኹን ኣብ ካልእ ዝኾነ ዓይነት ግሩፕ ይኹን ምስ ኣጸቢቕና ዘይንፈልጦ ሰባት ድሕር ክንዛረብ ደሊና ብዋትሳፕ ን ቁጽሪ ቴሌፎንና እዞም ሰባት እዚኦም ክህልዎም ምስ ዘይንደሊ እቲ ዩዘርኔም ምጥቃም ኣዝዩ ጠቓሚ ክኸውን ይኽእል እዩ። እዚኣ እታ ቀንዲ ዕላማ ናይ ዩዘርኔምስ ምጥቃም። እዚ ኩሉ ክንዛረቦ ዝጸናሕና ሕጽር ኣቢልና ፋይናላይዝ ንገብሮ፣ ዋትሳፕ ቁጽሪ ቴሌፎን ገዲፉ ብዩዘርኔም ንሰባት ከም ንረክብ ክገብሩ ጀሚሮም ኣለዉ። ኣብዚ ዝስዕብ ኣዋርሕ ድማ ሙሉእ ሮል ኣውት ክወጽእ እዩ። ዩዘርኔም ናህና ሪዘርቭ ክንገብሮ ምስ ንደሊ ጌና ኩሉ ሕጂ ሪዘርቭ ንግበሮ። እቲ ኣፕሊኬሽን ኣፕዴት ጌርና ኣካውንት ሴቲንግስ ኢልና ኣካውንት ብምእታው ማለት እዩ። ዝኾነ ሰብ ዩዘርኔምና ዘለዎ ሜሴጅ ክገብረና ምስ ዘይንደሊ ድማ ፒን ክንውልዕ ንኽእል ኢና። ስለዚ ብዛዕባ ዋትሳፕ እዚኣ እያ ነይራ እታ ቪድዮ። ዝኾነ ሕቶታት ምስ ዝህልወኩም ሕጂ እውን ከም ቀደም ኣብ ኮመንት ግደፉልና። Thank you guys for watching. I'll see you in the next video.